ሰላም፣ ከመይ ጸኒሕኩም ክቡራት ተዓዘብቲ ዕለታዊ ዜና ስፖርት? እነሆ ዜና ዘቕርበልኩም ሚካኤል ሓድጉ። ስፖርታዊ ውድድራት ውሽጣዊ ክፍልታት ሚኒስትሪ ምክልኻል ብውዕዉዕ መንፈስ ይቕጽል ኣሎ። እዚ ንሓሙሽተ ዓይነት ውድድራት ኩዕሶ እግሪ፣ ኩዕሶ መርበብ፣ ኣትለቲክስ፣ ባድሚንተን፣ ጨመተ ተኹስን ኣጠቓሊሉ ብክልቲኡ ጾታ ዝካየድ ዘሎ ውድድራት ዛጊት ተሰላሲሉ ዘሎ ውጽኢት ምስ እንዕዘብ፣ ኣብ ሜዳ ጂምናዝዩም መዓስከር ደንደን ካብ ዝተኻየዱ ውድድራት ኩዕሶ መርበብ ደቂ ተባዕትዮ፣ ሂምቦል ንኣባ ሓንስ 3-0 ከምኡ እውን ሓሊበት ንዒታሮ ብተመሳሳሊ ውጽኢት 3-0 ክስዕረአን እንከለዋ፣ ኣብ ውድድር ደቂ ኣንስትዮ ሳቡር ንዒታሮ፣ ሂምቦል ከኣ ንዓራግ ብተመሳሳሊ ውጽኢት 2-0 ዝኾነ ውጽኢት ረቲዐነን። ኣብ ውድድራት ኩዕሶ እግሪ ደቂ ኣንስትዮ ፈለማ ሳቡርን ዒታሮን እየን ውድድራተን ኣካይደን። ኣብቲ ጋንታ ሳቡር ብሉጽ ምንቅስቓስ ዘርኣየትሉ ግጥም ከኣ ብገፊሕ ውጽኢት 7-1 ተዓዊታ። ስዒበን ንሜዳ ዝወረዳ ጋንታታት ሂምቦልን ሓሊበትን እየን። እቲ ደሓን ዝኾነ ምንቅስቓስ ዝተራእዮ ናይ ክልቲኤን ግጥማት ድማ ብዓወት ጋንታ ሂምቦል ኣብ ልዕሊ ሓሊበት 2-1 ዝኾነ ውጽኢት እዩ ተዛዚሙ። ብምኽንያት 1 መስከረም ምጅማር ብረታዊ ቃልሲ ኣብ ከተማ ባረንቱ ክካየድ ዝቐነየ ውድድራት ብሽክለታ ተዛዚሙ። እቲ ንክልተ ሰናብቲ ዝቐጸለ ውድድር ተወዳደርቲ ቀዳማይ ዲቪዥን ኣብ ክልቲኡ መድረኻት 100 ኪሎ ሜተር ንምሽፋን ኣብ ዘካየዶ ቅድም ምስግና ካሕሳይ ብ12 ነጥቢ ቀዳማይ ክኸውን፣ በረኸት መሓሪ ብ7 ነጥቢ ካልኣይ ብምዃን ንመወዳድርቶም ብዙርያ ገሊፎም። ተወዳደርቲ ካልኣይ ዲቪዥን ኣብ ተመሳሳሊ መድረኽ 80 ኪሎ ሜተር ንምሽፋን ኣብ ዘካየዶ ቅድድም መርሃዊ ተስፋሚካኤል 28 ነጥቢ ብምውህላል ቀዳማይ ክኸውን፣ ሃኒባል የማነ 10 ነጥቢ ካልኣይ፣ ሃኒባል ኣላዛር 7 ነጥቢ ሳልሳይ ብምዃን ንውድድሮም ዛዚሞም። ኣብ ናይ ደቂ ኣንስትዮ ኣብ ክልቲኡ ሰናብቲ 30 ኪሎ ሜተር እየን ሸፊነን። ቀዳመይቲ ድማ ኤልሻዳይ ማእከለ ብ12 ነጥቢ፣ ካልኣይቲ ወደብ ብርሃነ ብ7 ነጥቢ፣ ሳልሰይቲ ፉርቱና ሃብቱ ብ5 ነጥቢ ብምዃን ንውድድረን ፈጺመን። 40 ተወዳደርቲ ሳልሳይ ዲቪዥን ኣብ ተመሳሳሊ መድረኽ 50 ኪሎ ሜተር ንምሽፋን ኣብ ዘካየዶ ቅድድም፣ ሳሙኤል ተስፋሚካኤል 11 ነጥቢ ብመዓልቲ በሊጹ ቀዳማይ ክኸውን ከሎ፣ ካልኣይ ናሆም መንግስት ብ11 ነጥቢ ብመዓልቲ በሊጹ፣ ሻም ተኽለ ብ10 ነጥቢ ሳልሳይ ብምዃን ውድድሮም ፈጺሞም። ኣብ መወዳእታ ንዕዉታት ተወዳደርቲ ዝተዳለወ ገንዘባዊ ሽልማት ካብ ኢድ ዝተፈላለዩ ሓለፍቲ ተዋሂቡ። ቅድድም ብሽክለታ ንኡስ ዞባ ባረንቱ ካብ ግዜ ናብ ግዜ ሓደሽቲ መንእሰያት ተቐዳደምቲ እናወሰኸ ይመጽእ ስለ ዘሎ፣ ብዝያዳ ንክዓቢ ዝምልከቶ ኣካል ቆላሕታ ክገብረሉ ፌደሬሽን ቅድድም ብሽክለታ ንኡስ ዞባ ባረንቱ ተማሕጺኑ። ኣብ መንጎ ሽዱሽተ ንኡሳን ዞባታት ደቡብ ክካየድ ዝቐነየ ግጥማት ኩዕሶ እግሪ ቀዳማይ ዲቪዥን ተዛዚሙ፣ ማይ ምነ ድማ ሻምፕዮን ኮይና። እቲ ባእላይነት ፌደሬሽን ኩዕሶ እግሪ ዞባ ደቡብ 2 መስከረም ጀሚሩ ኣብ መንጎ ሽዱሽተ ንኡሳን ዞባታት ማይ ዓይኒ፣ እምኒ ሓይሊ፣ ሰገነይቲ፣ ጾሮና፣ ዓረዛ፣ ማይ ምነ ኣብ ከተማ ድባርዋ ክካየድ ዝጸንሐ ዓመታዊ ግጥማት ሻምፕዮና ቀዳማይ ዲቪዥን ብዓወት ጋንታ ማይ ምነ እዩ ተዛዚሙ። እዚ ኣብ ውሽጢ ሰሙን 15 ጸወታታት ዝተሰላሰሉ ግጥማት ሰገነይትን ማይ ምነን ገጢመን። ኣቐዲማ ሻምፕዮን ምዃና ዘረጋገጸት ማይ ምነ ድማ ምስ ሰገነይቲ ብዘይ ሸቶ ተፈላልያ። በዚ መሰረት ማይ ምነ ብ11 ነጥቢ ሻምፕዮን ብምዃን ዋንጫ፣ ምሉእ ዕጥቅን ወርቂ መዳልያን 10,000 ናቕፋን ክትሽለም እንከላ ናብ ዞባዊ ሊግ ድማ ሰጊራ። ዓረዛ ብ9 ነጥቢ ምሉእ ዕጥቂ፣ ብሩር መዳልያን 7,000 ናቕፋን፣ እምኒ ሓይሊ ድማ ሳልሰይቲ ብምዃን ናይ ኩዓሳሱ ነሓስ መዳልያን 5,000 ናቕፋን ተሸላሚት ኮይና። ናስር ቤሽር ናይ ጋንታ ማይ ምነ ብሸሞንተ ሸቶታት ብሉጽ ኣመዝጋቢ ሸቶ ክኸውን፣ ሓላው ልዳት እምኒ ሓይሊ ኣስመሮም በየነ ድማ ዝበለጸ ሓላው ልዳት ዝብል ስም ተላቢሱ። ኣሰልጣኒ ማይ ምነ ክብሮም በየነ ድማ ዝበለጸ ኣሰልጣኒ ኮይኑ። ንተሳተፍትን ኣበርክቶ ንዝገብሩ ናይ ምስክር ወረቐት ንዕዉታት ጋንታታት ተጻወትን ሽልማት ካብ ኢድ ዳይሬክተር ጀነራል ክፍሊ ባህልን ስፖርትን ዞባ ደቡብ ኣቶ ኣብርሃም ዮሃንስ፣ ካብ ኣመሓዳሪ ንኡስ ዞባ ድባርዋ ኣቶ ፍረወንጌል ተኽለሃይማኖት፣ ካልኦት ናይ ክብሪ ዕዱማትን ሽልማት ተቐቢሎም። ፕረዚደንት ፌደሬሽን ኩዕሶ እግሪ ዞባ ደቡብ መምህር ይሕደጎ ሃይሉ ኣብ ዝሃቦ ቃል፣ ኣቐዲማ ብዞባዊ ሊግ ሟሚቓ ዝወርሐት ዞባ ደቡብ ሕጂ እውን ኣብ መሳልል ቀዳማይ ዲቪዥን ዝተሰርዑ ጋንታታት ኣብ ዘካየድዎ ዝቐነዩ ውድድራት ሓይሊ ብቕዓቶም ዘመስከሩ ብሉጻት መንእሰያት ዝተቐልቀሉሉ ውድድር ንደረጃ ኩዕሶ እግሪ ዞባ ደቡብ ክብ ዘብል ውድድር ምንባሩ ድሕሪ ምጥቃስ፣ ነዚ ውድድር ብምእንጋድ ብሉጽ ስራሕ ንዝሰርሑ ኩሎም ኣካላት ምምሕዳር ንዞባ ድባርዋ ኣመስጊኑ። ብሓፈሻ ኣብቲ ዝተኻየደ ግጥማት 58 ሸቶታት ኣብ ሰኪዔት ክምዝገባ እንከለዋ፣ ብኣጠቓላሊ ድማ ሰለስተ ብጫን ብተመሳሳሊ ቀይሕን ንተጻወቲ ተራእይዎም። በዚ መሰረት እዚ ማይ ምነ በዚ ዓወት ተሓጊዛ ድማ ነታ ናብ ቀዳማይ ዲቪዥን ዝወረደት ዓዲ ዃላ ተኪኣ ናብ መሳልል ሊግ ደቡብ ደይባ ኣላ። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም።